ሰላም፣ ከመይ ቀኒኹም ተኸታተልቲ መደብ ናይዛ ቻነል? ሎማዓንቲ እምበኣር ብፍልይ ዝበለት መደብ ሒዘ መፅአ ዘለኹ። ንሱ ድማ ኣብ ጉግል ከመይ ጌርና ጉዕዞ ንገብር፣ ናይ ጉግል ማፕ ጉዕዞ ወይ ከዓ ናይ ሳተላይት ጉግል ማፕ ጉዕዞ ከመይ ጌርና ጉዕዞ ንገብር እዩ። ብሓንሳብ ሎማዓንቲ ማለት እዩ ካብ ከተማ ፍራንክፎርት፣ ኣብቲ ማእኸል ፍራንክፎርት ወይ ካብቲ ናይ ፍራንክፎርት ሽታት ሆፕትቫኸ ክሳብ ኣስመራ ኸድና ቦታታት ክንርኢ ኢና። ወላ ብኣካል ከድና ክንጓዓዞ ተዘይከኣልና ብጉግል ቁሩብ ቦታታት ክንርኢ ክንፍትን ኢና። ምሳይ ብሓንሳብ ክትጓዓዙ ይዕድመኩም ኣለኹ። ቅድሚኡ ግን ሓድሽ ተኾንኩም ናይዛ ቻነል ሳብስክራይብ ክትገብሩ፣ ድሕሪ ሳብስክራይብ ዘይገበርካ ኮንካ ድማ ላይክ፣ ኮመንት ክትገብር ደገፍካ ነዛ ቻነል ክተርእየኒ ምሳይ ክትጓዓዝ ይዕድመኩም ኣለኹ። ሰናይ ናይ ምክትታል ጉዕዞ። ብክስታይ ንጅምር፣ ብጉግል ማፕስ ንኸይድ ማለት እዩ። ናብ ጉግል ማፕስ ምስ ከድና ካብ ንጅምረሉ ሳተላይት ኢና ክንርኢ፣ እቲ ገዛውቲ ገለ ክንሪኦ ስለ ዝደለና ማለት እዩ። ንጅምረሉ ከተማ ድማ ፍራንክፎርት ማለት እዩ። ፍራንክፎርት፣ ካብ ፍራንክፎርት ነስመራ ዝኸይድ ጉዕዞ ይጅምር ኣሎ። ካብ ፍራንክፎርት ሆፕትቫኸ ወይ ከዓ ካብቲ ማእኸል ናይ ፍራንክፎርት ንጅምር ኣለና ማለት እዩ። እዚ ከተማ ክንሪኦ ተደሊና ከርእየኩም እየ። በዚ ናብቲ ከተማ ክንኣቱ፣ ከተማ ኣቲና ኣለና ማለት እዩ። ኣብ ጉግል ማፕ ዘርእየካ ከምዚ ኣብ ኖርማል ተኮይኑ ከምዚ ማለት እዩ። ኣብ ብዙሓት ምዕቡላት ሃገራት ሳተላይት ዘለዎን ወይ ከዓ ሃይ ዴፊኒሽን ስእሊ ዘለዎ ሳተላይት ዝሰደዳ ከምዚ ይዝርግሖ። ኣብ ናይ ኤርትራ ግን ክንዲዚ ናይ ጀርመን ክንሪኦ ኣይንኽእል ኢና። ሕጂ ግን እቲ ክንሪኦ ንኽእል ግን ክንሪኦ ኢና። ስእልታት፣ ኣትሊስት ስእልታት ገለመለ ኣለዎ ኮይኑ ስእልታት ክንሪኦ ኢና። እዚ ሆፕትቫኸ ከተማ ፍራንክፎርት እዩ። እዚ እቲ ኣብ ሆፕትቫኸ ዘሎ ዓቢ ቸርች ኣሎ ሓደ። ካብዚ ምስ ከድካ እዚ ብምሉእ እዚ ኣይንካውፍስሞል፣ ሰብ ክትገዝአሉ ትኽእል። ባንሆፍ ናይ ሆፕትቫኸ ብዝነህለ በዚ ትኣቱ ትኽእል ኢኻ። ኦኬ፣ ጉዕዞና ጅምር ካብ ሆፕትቫኸ ነስመራ። ብምንታይ ብምንታይ ጌርና ክንከይድ ማለት እዩ ክንሪኦ ኢና ኩላትና ብሓንሳብ ኮይና። እዚ ሆፕትቫኸ፣ ካብ ሆፕትቫኸ ንወፅእ ኣለና ቀስ ብቀስ ማለት እዩ። እዚ ፍራንክፎርት ኣም ማይን ወይ ከዓ እቲ ናይ ፍራንክፎርት ዘሎ ወሓዚ ማይ ማለት እዩ። ካብ ፍራንክፎርት ንወፅእ ኣለና። ካብ ፍራንክፎርት ናብ ኣስመራ ዝግበር ጉዕዞ ማለት እዩ። ብምንታይ ብምንታይ ጌርና ከም ዝኸይድ ብሓንሳብ ክንሪኦ ኢና። ካብ ፍራንክፎርት ምስ ወፀና ጀርመን ብዓብዪ መፂና፣ እዚ ጀርመን ብምሉእ ማለት እዩ። ኣብዚ ሆላንድ ኣላትና፣ ኔዘርላንድስ፣ ቤልጁም፣ በዚ ንህሎ ፓሪስ፣ ኣውስትሪያ፣ ፖላንድ፣ በዓል ሽወደን፣ ደኒማርክ ካብ ዝለዓል ኣለዋ ማለት እዩ። ደኒማርክ ብዝንህለ ማለት እዩ። ስዊዘርላንድ ብዝላ፣ ኢታሊ፣ ብኢታሊ ጌርና፣ እዚ ኸ ኢታሊ ማለት እዩ። እዚ ማእከላይ ባሕሪ መብዛሕትና ካባና ዝሰገርናዮ ማለት እዩ። ብማእከላይ ባሕሪ ጌርና፣ ብቱኒዝያ ጌርና፣ ብቱኒዝያ፣ ኣልጀርያ፣ እዚ ሊብያ ብዝንህለ፣ ኢጅፕት፣ ግብፂ ጌርና ናብ ኣስመራ ክንከይድ ኢና ማለት እዩ። ኣብ መንገድና ጫድ፣ ሱዳን፣ ማእከላይ ባሕሪ ብዝንህለት፣ ማእከላይ ባሕርን ቀይሕ ባሕርን ዘራኽብ ምንጪ ድማ ብዝንህለ፣ እዚ መፃውቦ ማለት እዩ። መፃውቦ ንብሎ ብትግርኛ ማለት እዩ። መፃውቦ ናይ ባሕሪ ማለት እዩ። ሱዳን፣ ሱዳን ብኢጅፕት፣ ኤርትራ፣ ኤርትራ ብዝንህለትና። ኤርትራ፣ ኤርትራ በፂሕና ማለት እዩ። እዚ እቲ ዶባት ናይ ኤርትራ ቀይሕ ተሓንፂፁ ዘሎ፣ እዚኣ ኤርትራ፣ ቀይሕ ባሕሪ ንህለ። እዚ እቲ ከዓ እተን ደሴታት ናይ ኤርትራ ማለት እዩ። ብጣዕሚ ብዙሓት ደሴታት ኣለዋና። ሚእትን ገለን፣ ቁፅረን እኳ ፅቡቅ ገይረ ኣይሓዝኩን፣ ግን ሚእትን ገለን እየን፣ ልዕሊ 100 ማለት እዩ። ንኣሽቱን ዓበይትን ማለት እዩ። ዝዓበየት ደሴትና ከዓ ዳህላክ፣ ዳህላክ ማለት እዩ። እታ ዝዓበየት ናይ ኤርትራ ደሴት ያ። ከም ትሪእዎ ዘለኹም በዚ ኣብ ቀይሕ ባሕሪ ዝዳወባና ሃገራት ኣለዋ። እዚ ስዑድ ዓረብ እዩ። ኣብዚ የመን ኣሎ። ኦማን ትበሃል ሃገር በዚ ኣላ። ጅቡቲ፣ ኢትዮጵያ ብዓብዩ ዝንህለ። እዚ ከዓ ሱዳን ማለት እዩ። እቶም መዳውብትና ሃገራት ብክንደይ ሃገራት ተረኺብና ኣለና? ሱዳን፣ ኢትዮጵያ፣ ጅቡቲ፣ ቀይሕ ባሕሪ። ኣብዚ ተረባብና እንድሕር መሬት ስለ ዘየለ በዓል የመን፣ ስዑድ ዓረብ ኣየርከባን። ባሕሪ ኣሎ ምሳና፣ ቀይሕ ባሕሪ ፈላልዩና ኣሎ ማለት እዩ። ሕጂ ናብ ከተማ ኣስመራ፣ ኤርትራ ተቕሪብካያ እንታይ ይረኣየካ? ባሮንቱ ዝንህለ፣ ከረን ጽሕፈቱ ብጣዕሚ ደቂቕ ይረኣየኒ ዘሎ። ናቕፋ ብላሎ እዚ ማሳዋ። ኣብዚ ከተማታት ንበጽሕ። በዚ ኸዓ ዓሰብ ንህለት ማለት እዩ። እንዳቐረብና ምስ ከድና ኣስመራ ቤላ ኣስመራ ይትረአየና ኣላ ስጋዕ ሕጂ። ጊንዳዕ ይብል ኣሎ ኣብዚ። እዚ እንታይ እዩ? ሱላ። ኦኬ፣ ኣስመራ፣ ኣስመራ ኣብዚ ንህለ። ነፋሲት ናብ ኣስመራ ዶባን ክንስና። ኣስመራ ምስ ጸቐጥናያ ድማ ዶብ ናይ ኣስመራ ብምሉኡ ተራእዩና ማለት እዩ። ኣብዚ ኣስመራ ንጸቅጥ፣ ዶብ ናይ ኣስመራ እዚኣ ብምልኣ እዚኣ ኣስመራ እያ ማለት እዩ። እንዳቐረብና እንዳቐረብና ክንከይድ ከለና ድማ ቁሩብ ከነንብብ ንኽእል ኢና። ጋቨርነር ሰንተር ኣሎ፣ ቤት ጽሕፈት ናይ መንግስቲ። ንዕኡ ክርእዮ ዝደሊ ሰብ እኳ የለን መስለኒ፣ ኣነ እውን ክርእዮ ኣይደልን እየ። እንዳ ማርያም ቤተክርስትያን ሓደ ካብቲ ናይ ኦርቶዶክስ ብዙሕ ናይ ነዊሕ ዓመታት ዘለዎ ቅርሲ ወይ ካቴድራል ዝዓይነቱ ኣሰራርሓ ማለት እዩ። እዚ ትብኡ ዘሎ ማለት እዩ። ቁሩብ ተዘክሮታትና ክነሕድስ ኣስመራ ከምዚ ናተይ ዝናፈቐተሎ ማለት እዩ። እንድሕር እዚ ጉዕዞ ፈቲኹሞ፣ እንድሕር ደስ ኢልኩም ከምዚ ናተይ ጉዕዞ ናፍቖትኩም ከምዚ ጌርኩም ተውፅኡ ተኾንኩም፣ ካልኣይ ሳልሳይ ቪድዮ ክሰርሕ መታን ሳብስክራይብ ግበሩ፣ ላይክ፣ ኮመንት፣ ያ ደገፍኩም ኣርእዩኒ። ኣስመራ ዝነበረት እዚ እንዳ ማርያም ቸርች ያ ጽብቕቲ ስእሊ እዚኣ ሕጂ ናይ እንዳ ማርያም ቸርች ኣብ ማይ ዝሃረመሉ ግዜ እዩ እዚ ዝመስል ዘሎ። ኦኬ፣ ናብ ካልእ ቦታታት ከዓ ክንከይድ። ፊያት፣ ፊያት፣ ፊያት እውን ሓንቲ ቅርሲ ናይ ኤርትራ ህንፂ ናይ ብጢልያን ዝተሰርሐት ሓንቲ ታሪኻዊት ወይ ከዓ ቅርሲ ዝኾነት ናይ ቀደም ስርሓት ማለት እዩ። ካብ ናይ ጢልያን ኢንጂነራት ዝሰርሕዎ ማለት እዩ። ስጋዕ ሕጂ መስሕብ ቱሪስት ኮይና ዘላ ማለት እዩ። እዛ ህንፃ ፍሉይ ዝገብራ ነገር ከዓ ኣብዚ ከም ናይ ነፋሪት ዓይነት ቅርፂ ዘለዋስ ግን ዓንዲ ዘይብላ። እዚ ርሕቀት ከዓ ከባቢ 7፣ 8 ሜትሮ ክሳብ 12 ሜትሮ ዝኾን ርሕቀት ዘለዎ እሞ ብዘይ ዓንዲ ተንጠልጢሉ ዘሎ እሱ እዩ ፍሉይ ዝገብራ ማለት እዩ። ንሓደ ገዛ ብዘይ ዓንዲ ጠጠው ክተብሎ ቁሩብ ክብድ ዝበለ ስለ ዝኾነ። ያ፣ ካልእ ኣበይ ክንከይድና? መደበር፣ መደበር ክንከይድ ክንፍትን ኢና። መደበር ናይ ሓፃውን ገለ መሳርሒ ማለት እዩ። መደበር ኣምፂኣትና ኣላ። እዚ እቲ መደበር ቤት ትምህርቲ እዩ። መደበር እንዳ ሓፃውን ድማ ኣብዚ ንህለ። መደበር ዝዝክሮ ተሎ መደበር እንዳ ሓፃውን። ያ፣ ፈረስ ኣብ ኣፍ ደገ ብጣዕሚ ናፍቖትካ ክትሕድስ ብጣዕሚ ክስታይ ዝገብረካ ናይ መደበር ቦታታት። እዚ ውሽጢ ሰርሓሉ ዝነበርና፣ እዚ ካብዚኦም እንፈልጦም ሰባት ብዙሓት ኣለዉ። መደበር ናፍቖትካ ክተውፅእ ብጣዕሚ ዝስሕበካ ዓይነት ጉዕዞ እዩ ማለት እዩ። ካሊእ ካቴድራል እታ ቀንዲ ቅርሲ ናይ ከተማና ዝኾነት ካቴድራል ከይድና ብሓንሳብ ክንሪኣ ኢና። ካቴድራል ኣጋጣሚ ካቴድራል እዚ ናይ ኤርትራ ዘሎ ሳተላይት ሕማቕ ስለ ዝኾነ ናብቲ ከተማ፣ ኦ፣ ኣውቲና። ዋው፣ ጽቡቕ ኣውቲና። ብጣዕሚ ጽቡቕ ሳተላይት ዘይሓሰብናዮ ኣቲና። እዚ ጎደና ሓርነት እዩ። ጉዕዞና መቂሩ ማለት እዩ። ሎም እንድሕር ብስእሊ ጽቡቕ ናይ ሳተላይት ስእሊ ክንርኢ ተኽኢልና ማለት እዩ። ብጣዕሚ ደስ ዝብለካ። ጎደና ሓርነት ጸሚዎ ሰብ የድሉን። ትሪእዎ ኣለኹም። ያ፣ ናፍቖትካ ከተውፅእ ብጣዕሚ ክስታይ ዝገብረካ እዩ። ጎደና ሓርነት። ካብኡ እውን ወፂና ቁሩብ ክንርኢ ክንፍትን ኢና። ኣብነት ኣብዚ ክንፍትን ተኸይዳትልና ማለት እዩ። ያ፣ ኣብ ጎደና ሓርነት ጥራይ እያ ትሰርሕ ዘላ ክሳዕ ሕጂ፣ እቲ ናይ ሳተላይት ማለት እዩ። ኣይሰርሐልናን ኣጋጣሚ። ኣብ ኣፍ ደገ ካቴድራል ጥራይ ሳተላይት ስእሊ ንእሽተይ ኣላ ማለት እዩ። ኦኬ፣ እዚ እውን ወሪዱ፣ ኣብ ገለ ህንፃ ኣቲና። ህንፃ ኣበይ ይኸውን እዚ? ዝዝክሮ ተሎ ሰብ ኣብ ኮመንት ጽሓፍ ኣበይ ህንፃ ከም ዝኣተና። ኣነ ይፈለጥኩዎን ዘለኹ። ግን ኣብ ከተማ፣ ኣብ ማእከል ከተማ እቲ ህንፃ ዝኣተነ። ኣብዚ ጽርግያ ክኣቱ ክፍትን እየ። ያ ብዙሕ ኣይኮነን ግን ፅቡቕ ሓደ ሓደ ቦታ ናይ ሳተላይት ፅቡቕ ስእሊ ብምህላው ሓደ ሓደ ቦታ ብጣዕሚ ኣደኒቕኒ፣ ሳፕራይዝ ገይርኒ። ቅድሚ ሕጂ ከምታት ብዙሕ ኣይነበሮን። ያ ሕጂ ድማ ኣዱሊስ ክንሪኣ ክንፍትና። ኣዱሊስ ትምህርቲ ዝተምሃርኩሉ ኣነ ማለት እዩ። ድሕሪ ረኪብናዮ ኦኬ፣ ዩኒቨርሲቲ ኣስመራ ሰማእታት የርእየና ኣሎ። ባርካ፣ ናሽናል ሙዚየም፣ ኤሪትሪያስ ኣይላንድስ፣ ካፌ ስዊት ናይ ኤርትራ እንድሕር ዝክርዋ ተኾንኩም ናይ ኣስመራ ማለት እዩ። ብልፅቲ ሓንቲ ካብተን ብሉፃት ካፌታት ዝነበረት እዚኣ ማለት እያ። ካፌ ስዊት ብጣዕሚ ተዘክሮታተይ ብጣዕሚ እየ ድሕድስ ዘለኹ ኣነ። ኣስመራ ወይ ኣብ ኤርትራ ሓንቲ ካብተን ብሉፃት ናይ ካፌ ባህሊ ዘለዋ ወይ ከዓ ከምዚ ናይ ኢታልያን ስታይል ዝመፀ ካፑቺኖ ወይ ማኪያቶ ካብቲ ዝበለፀ ኣብ ኣፍሪቃ ዘሎ ዝርከባ ከተማ እያ ኣስመራ ማለት እዩ። ብዙሓት ሰባት እውን ንእሽተይ ኢታሊ ኣብ ኣፍሪቃ ኢሎም ዝፅውዑ እዮም። እዚ ካብ ካፌ ስዊት እዩ፣ ስእልታት ናይ ካፌ ስዊት ብጣዕሚ ደስ ዝብለካ እዩ። ካፌ ስዊት እዚ ውሽጢ እዩ። ያ ተዘክሮታት ዝሕድስ ጉዕዞ ብጣዕሚ ካብቲ ናፍቆትካ ቁሩብ ትገላገል ኢኻ ማለት እዩ። ኣትሊስት ስታያት ትሪኦ ማለት እዩ። ኣብዚ እውን ተኣትያትልና መደበር ንፈተና ነይርና፣ ግን ተኣቱ ትመስልኒ እዚ ናይ ሳተላይት ኣብ ፅርግያ ናይ መደበር ጎደና ሓርነት ብምእታዋ ብጣዕሚ ስሒባትንላ። ኣብቲ ጎደና ሓርነት ካልኣይ ግዜ ክንፍትና። ኣብ ጎደና ሓርነት ካልኣይ ግዜ ክንፍትና ኢና። ኣብዚ ከባቢታት እያ ኣትያ ነይራ፣ ብኡ ጌርና እንድሕር ቁሩብ ከተጓዕዘና ተፈቲና ማለት እዩ። ያ ኣይጓዓዘትናን። ምስ ግዜ ይመሓየሽ ይኸውን እዚ ናይ ሳተላይት ኣብ ኤርትራ ዘሎ ማለት እዩ። እዚ ጎደና ሓርነት ዓብዪ ማለት እዩ። ኣብ ውሽጢ ካተድራል ውሽጢ እትያትና፣ ውሽጢ ካተድራል ረዮ ንምንታይ መስል? እዚ ውሽጢ ካተድራል እዩ። 360 ዲግሪ እንዳጠዋወና ክንርኢ ንኽእል ኢና። ኣብ 180 ዲግሪ ሙሉእ ሙሉእ ኣይጠወየናን ዘሎ፣ ግን ፅቡቕ። ውሽጢ ካተድራል ርእየ ይፈልጥኒ ኣነ ብኣካል፣ ሕጂ ብስእሊ ንፈለማ ግዜ ይርኢ ኣለኹ። ዋው፣ ብጣዕሚ ደስ ዝብለካ እዩ። ኣብቲ ውሽጢ ካተድራል ናይ ኣስመራ ዘሎ እዚ ከም ዝመስል ብውሽጡ ማለት እዩ። ብጣዕሚ ደስ ዝብለካ። ስእልታት ዝወቀበ ፅቡቕ ናይ ከተማ ኣስመራ። ዋው፣ ምዝራብ ስኢነ ብናፍቖት። ሕጂ እውን ወፂና ክንፍትን ኢና። እዚኣ ፅቡቕ ሰሪሓትልና ስለ ዘላ። ያ ኣስመራ ሎማዓንቲ ዝረኣናያ ነዚኣ ትመስል ከም ዝመስለኒ። ሓደ ካብቲ ክፋላት ኣስመራ ዝረኣናያ ማለት እዩ። እንድሕር እዚ ጉዕዞ ደስ ኢልኩም ወይ እንድሕር ጉዕዞ ፈቲኹሞ ኣብ ኮመንት ፀሓፉለይ። ካልኣይ ግዜ ናብ ኣስመራ ወይ ከዓ ናበይ ከተማ ክኸይድ ከም ዘለኒ ኣብዛ ትመፅእ ዘላ ካልኣይቲ ጉዕዞ ብሓንሳብ ክንርኢ ኢና ማለት እዩ። ፋሚሊ ሱፐርማርኬት ናይ ኤርትራ እዚ። ማርከስ ንሎማዓንቲ ጉዕዞና ካብ ፍራንክፎርት ሆፕትቫኸን ኣስመራ ዝነበረ፣ እዚ ኣስመራ እዩ ማለት፣ ካብ ኣስመራ ዝነበረ ኣብዚኣ ክዛዝሞ ክፍትን እየ። ኣብ ዝመፅእ ዘሎ ናበይ ከተማ ከም ዝጓዓዝ፣ ኣየነይቲ ከተማ ክንሪኣ ከም ዝደሊ ፀሓፉለይ ኣብ ኮመንት። ድሕሪ ናይ ወትሩ ተኸታተልቲ እዚ ቪድዮ ክትኮኑ ደሊኹም ድማ ሳብስክራይብ፣ ላይክ፣ ኮመንት ጽበ ካባኹም ማለት እዩ። ሎማዓንቲ ጉዕዞና ኣብ ኣስመራ ዝነበረ ተወዲኡ ኣሎ። ካብ ፍራንክፈርት ናብ ኣስመራ ማለት እዩ፣ ካብ ሆፕትባኸ። ኣብ ዝመፅእ ዘሎ ናበይ ንጓዓዝ ምዃንና ፀሓፉለይ። ክንጓዓዝ ኢና ብሓንሳብ። ብጣዕሚ ደስ ዝብለካ። ኣነ ከምቲ ንዓይ ዝስምዓኒ እንድሕር ተሰሚዕኩም፣ ኣነ ብጣዕሚ ተሓጒሰ ዘለኹ ትድረኣኽዎ ቦታታት ማለት እዩ። እዚ ፍራንክፈርት ተመሊስና ኣለና። ናይ ሎማዓንቲ መደብና እውን በዚኣ ክትዛዝመ ናብ ፍራንክፈርት ብምምላስ ሰናይ ቅነ።